أبز عالم نبوزحات دكواتر مسنبدن مسدممن ዝኾነ ነገር ኣጓኒፉ እዩ። እዛ ናይ ሎማዓንቲ በዓልቲ ታሪኽና እዚኣ ኡጋንዳዊት ኣብ ናይ ጥንሲ ዙርያ ኩሎም ብዝበሃል ናይ ሳይንሳዊ መልክዕ ምርመራ ጌራ እያ። ነቲ ጉዳይ ሒዞምዎ ዝነበሩ ደኳትር እውን ከይተረፉ በቲ ኩነታት ተሰናቢዶም እዮም። እዚኣ ኡጋንዳዊት እውን ኣብ 41 ዕድሚኣ 44 ቆልዑት ብምውላድ ንዓለም ጉድ ዘበለት ክትኮን እንኮላ ኣብዚ ዙርያ ዘሎ ኩሉ ናይ ሕክምና ታሪኽ ብምቕያር ነቶም ተመዝገቡ ናይ ታሪኽ ሪከርድታት ሴራቶም እያ። ክሳብ መፈጸምታ ዝመደብ ሓቢርኩም ንጽንሑ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለይን ንክብል ፈቱ ናብቲ መደብ ክወስደኩም። ብርግጽ እውን ቆልዑት ናይ ኣምላኽ ጸጋ ዋላ እኳ እንትኾኑ ቆልዑ ምውላድን ክትዕቢ ምኽኣልካ ግና ሙሉእ ንሙሉእ ተፈላለዩ ምዃኖም ዝፍለጥ ሓቂ እዩ። ኣዝዮም ፈተንቲ ስራሕ ካብ ዝኾኑት ሓደ ንቆልዑት እቲ ዝግባእ ኩሉ ብምሃብ ብግቡእ ምዕባይ ብምዃኑ ኣብዚ ሕጂ ሰዓት ሓደ ክሳብ 3 ቆልዑት ጥራይ ብምውላድ ከዕብዩ እናመረፁ እዮም። እዚኣ ናይ ሎማዓንቲ በዓል ታሪኽና ድማ ስማ መሬም ናባታት ትበሃል ክትኮን እንኮላ ተወለደትሉ ቦታ እውን ኣብ ምብራቕ ኣፍሪቃ ኡጋንዳ እዩ። እሞ ደኣ መሬም ኣብቲ ሕጂ ዘላትሉ 41 ዕድሚኣ 44 ቆልዑት ወሊዳ ተዝበሃል ንምእማን መጸገም እዩ። ኣብ ሃገር ኡጋንዳ ውሽጢ ዝርከባ ኣዴታት ብማእከላይ 5 ቆልዑት ከም ዝወልዳ ጽንዓት ተገይሩ እዩ። መሬም ድማ ካብቶም 6 ዝርከብዎ ቤተሰብ ውሽጢ እቲ ሓሳስ ቆልዓ እያ ነይራ። ወላዲት ኣዲኣ ነዛ ሓሳስ ቆልዓ መሬም ድሕሪ ምውላዳ ድሕሪ ተወሰነ ቅነ ንድሓር ብዘይፍለጥ ምኽንያት ነዚ ሙሉእ ቤተሰብ ብሃንደበት ገዲፋ ስለ ዝኸደት ደቃ ብፍላይ እውን እዛ ህፃን መሬም ከቢድ ዝኾነ ናይ ቁልዕነት ግዜ ንኽተሕልፍ ተገዲዳ እያ። እታ ጣፍአት ኣዲኦም እውን ኣለኹ ኢላ ስለ ዘይመፀት ድሕሪ ተወሰነ ግዜ ናይ መርኣ ኣቦ ካልእ ሰበይቲ ንኽምርዖ ስለ ተገደደ እዞም ቆልዑት እውን ምስ ሰይትቦኦም ንክዓብዩ ዕጭኦም ኮይኑ እዩ። ብሰይትቦኦም ጽቡቕ ዝኾነ ሓብሓብ ይግበረሎም ስለ ዘይነበረ ድማ ኩሎም ምዕባያ ንመሬም ብዘሕዝን ኩነታት ካብዛ ዓለም ብሞት ተፈልዮም እዮም። ኣብቲ ሰዓት ንብሕታት ተረፈት ብሕታዊት ናይቲ ቤተሰብ ውላድ መሬም ትነብረሉ ዝነበረት ኣብ ናይ ቀረባ ቤተሰብ ገዛ እዩ ነይሩ። መሬም ነቲ ልብኻ ትንክፍ ግዜ ክትዝክር እንኮላ እውን ኣብቲ ሰዓት ጓል 7 ዓመት ኣዝዩ ንእሽተይ ቆልዓ እያ ነይራ። ሞት እንታይ ማለት ከም ዝኾነ እውን ዝፈልጥ ኣይነበርኩን። እንታይ ከም ዘጓነፈ ካብ ቤተሰበይ ኣብ ዝሰማዕ ኩሉ ግዜ እውን ናይ ብሕታውነት ስምዒት ክስማዓኒ ገይሩ እዩ ክትብል ገሊጻ እያ። መሬም ሰዓበየት ንሳ እውን ልክዕ ከም ኣዲኣ 6 ቆልዑት ብምውላድ ነቲ ጠፍአ ቤተሰብ ከም ትትክኦ ንሓሰበት ዋላ እኳ እንተዓበየት ኣብ ቀረባ ግዜ ክምርዖ ኢላ ግና ሓሲባ ኣይትፈልጥን። እቶም ማዕቤታ እውን ገና ጓል 12 ዕድመ እንኮላ ብ27 ዓመት ንዝበልፃ ሰብ ንኽትምርዖ ብትእዛዝ መልክዕ ምስ ኣቕረቡላ ናብቲ ናይ ሰብኣያ ገዛ ከይዳ ክሳብ ሂወት ትሪኦ ድማ እንታይ ከም እተፈጥረ ኣይተረድአትን ነይራ። ቤተሰባ ሓዳር ኢሎም ኣብ ዝፀውዕዎ ጎጆ ውሽጢ ምስ ኣተወት ድማ ናይቲ ሰብኣይ ኣቕሓ ኮይኑ ክስማዓኒ ስለ ዝጀመረ ኣብ ድንግርግር ዝኾነ ሂወት ውሽጢ ኣትያያ። እሞ ዳ እዚኣ ንእስቲ ነቲ ዘጋጠማ ብትዕግስቲ ካብ ምሕላፍ ወፃእ ካልእ መማረፂ ስለ ዘይነበራ ትሚላ ነቲ ዘጓንፍ ዘሎ ነገር ክትዕዘብ ቀፂላ እያ። እቶም መሰትዋ ናብ ምህሮ ብምኻድ ንዝሓሸ ሂወት እንትንቀሳቐሱ ንሳ ግና ሓዳር ኣብ ዝበሃል ዘይምልከታ ቦታ ብምእታውን ካብዚ ብኢሱ እውን ሰብኣያ ካብ ካልእ ሰበይቲ ዝወለዶም ቆልዑት ሒዙላ ስለ ዝመፀ ንዓኣቶም ክትሕብሕብ ከፊእዋ ፀኒሑ እዩ። ቤተሰብ ናይ ምምሕዳር ዋላ ሓንቲ ልምዲ ዘይነበራ መሬም ነዚ ኩሉ ሓላፍነት ዝሃባ ንኽትክእሎን በዓል ገዛ ነቲ ዘይፈቱ ሓሳብ እንተሂባቶ እውን ብሕማቕ ኩነታት ከም ዝሃስያ ብምግላጽ ዘለዋ መማረፂ ዝበላ ምስማዕ ጥራይ ምንባሩ ግልፂ ገይራ ገሊጻ እያ። ካብቲ ፈለማ ንወላድ ምዃን ተሓፂት መሬም ብዙሕ እውን ከይፀንሐት ኣብ 13 ዕድሚኣ ማንታ ቆልዑት ብምውላድ ማህፀና ክተፍትን ጀመረት። በዓል ገዛ ኣቢል ብዙሕ እውን ሃብታም እኳ ተዘይኮነ በቲ ዝኽእሉ ዓቕሚ ግና ዘድልያ ኩሉ እናሃበ ብዙሓት ቆልዑት ንምምፃእ ከም ዓቐበቱ እውን ኣይከበዱን። ማንታ ቆልዑት ኣብ ዝወለደትሉ ኣብቲ ዝቕፅል ዓመት እውን 3 ቆልዑት ብሓደ ግዜ ብምውላድ ደቃ ናብ 5 ክትዓብዮም ቀፀለት። ኣብ ዝቕፅል ዓመት እውን ነቲ ጥንሲ ተገላጊላ ተመሊሳ 3 ብምውላድ ናይ ኩሉ ሰብ ኣቓልቦ ብምስሓብ ናይ ደቃ ብዝሒ ኣብ 3 ዓመታት ውሽጢ ናብ 8 ክትዓብዮ ኪላ እያ። ኣፍሪቃውያን ኣዴታት ብልሕንን ጽፈተንን ዝምስከር ብምዃኑ መሬም እውን ሰብኣያ ምስኣ ዋላ እኳ ተዘይሃለወ ንደቃ ንዘድልዮም ኩሉ መግቢ ብምስራሕ ፀጊቦም ውዒሎም ንክሓድሩ ኣሕምልትን ፍራምረን ብምሕብሓብ እቲ ዝኸኣለቶ ኩሉ እናገበረት እያ። ድሕሪ ሒደት ግዜ እንዳሓር እውን ተመሊሳ 3 ማናቱ ቆልዑት ብምውላድ ብድምር 11 ቆልዑት ብምርካብ ንዓለም ጉድ ክተብል ቀፀለት። ኣብዘን ከይቋረፀት እውን ሓደ ግዜ 2 ካልእ ግዜ ድማ 3 ማናቱ እናወለደት ኣብ ሓፂር ግዜ ውሽጢ ብተኸታታሊ ብምውላድ ድሕሪ ዓመታት ብሓፈሻ ናይ ደቃ ብዝሒ ናብ 23 ኣብፂሓቶም እያ። ንምንታይ ኩሉ ግዜ ልዕሊ 2 ማናቱ ዝወልድ ዘለኹ ዝብል ሕቶ ዝፈጠረላ ኣደ መሬም መልሲ ንኽትረክብ ደኳትራ ዘራሪባ እያ። ድሕሪ ብዙሕ ሕክምና እንዳሓር እውን እዚ ሓኪም ዘይልሙድ ናይ ጀነቲክ ሕማም ከም ዘለዋ ገሊጹላ እዩ።
ቀፂሉ እውን ካብዚ ንድሓር ንኸይትወልድ ዝገብሩ መድሓኒት ምስ እተሓቶም ንሳቶም ድማ ተተጠቂማ ኣብ ርእሳ ዓብ ፀገም ክፈጥር ከም ዝኽእል ሓቢሮሙላዮም። ኢዶም ፊኖ ዝበሃሉ ሓኻይም ከይተረፉ ኣብ ናይ መርየም ኣካል ውሽጢ እንታይ እናተፈጥረ ከም ዘሎ ክርድእዎ ስለ ዘይከኣሉ እዛ ሰበይቲ ነቲ ቅድሚ ሕጂ ዝነበረ ኩሉ ዓይነት ሪከርድ ብምስባር ኣዝዮም ተገሪሞም እዮም። እዚኣ ናይ ምብራቕ ኣፍሪቃዊት ጓል ካብኡ እንድሓር እውን ተወሰኽቲ 34 ማናቱም ውላድ ብምቕፃል ምስቶም ክሳብ ሕጂ ዘለዉ ብሓፈሻ 44 ቆልዑት ከም ዝወለደት ንዝሰምዐ ሰብ ኣዝዩ መስደመም እዩ። ኣብዚ ሕጂ መርየም እቶም 6 ደቃ ብሞት ብምስኣን 38 ቆልዑት ሒዛ እያ ትርከብ። ብዛዕባ ናይ ወሊድ መጠን ክትሕተት እንኮላ እውን በዚኣቶም ኩሎም ካብ ማህፀና ዝወፁ ቆልዑት ስለተኸበት ዋላ ሓንቲ ዘጣዓሳ ነገር ከም ዘየሎን ውላድ ምምፃእ ናይ ኣምላኽ ህያብ ከም ዝኾነ ጽቡቕ ጌራ ገሊጻ እያ። ወሲኻ እውን ኣነ ዘጣዓሰኒ ነዚኣቶም ኩሎም ቆልዑት ንብሕተይ ከዕብዮም ስለተገደድኩ ጥራዩ በዓል ገዛይ ኣብዚ ምሳና ኮይኑ ዋላ ሓንቲ ነገር ዝገብሮ የለን። ንሱ ዝገብሮ እንተሎ እንትውለዱ ስም ምውፃእ ጥራዩ ሓንሳብ ንብዙሕ ወርሓት ይህሉን ካልእ ግዜ ድማ ንዓመታት ጠፍ እዩ። ድሕሪ ተወሰነ ግዜ እንድሓር እውን ጠቕሊሉ ይጠፍዩ ብምባል እቲ ኩነታት ደቃ ንብሕታ ንምዕባይ ኣዝዩ መፀገሚ ከም ዝኾና እናገለፀት ብዝበለፀ ንኽትሰርሕ ከም ዝገበራ ገሊፃ እያ። ብዛዕባ እቲ ኩነታት ክትገልጽ እንኮላ እውን ደቀይ ክሳቀዩ ይደልን። ስለ ዝኾነ እውን ንሳቶም ንኽጥዕሞም ዘድሊ ነገር ኩሉ ምግባር ናሃተይ ሓላፍነት እዩ። ሓደ መዓልቲ ኣዝዩ ዋላ እንተደኸመኒ ጠንኪረ ክሰርሕ ግና ናይ ግድን እዩ። ኣብዚ እውን ኣምላኽ ከም ዘሕግዘኒ ይፈልጥ እየ። ደቀይ ኣነ ዘይረኸብክዎ ዕድል ኩሉ ክህልዎም ናይ ግድን እዩ። ንሳቶም ጠበቓ መምህር ወይ እውን ዶክተር ናይ ምዃን ዓብ ሕልሚ ስለ ዘለዎም ሕልሞም ከሳኽዑ እየ ዝደሊ። ኣብ ፀገም ዓብየ ክሳብ ሕጂ እውን ይነብር ኣለኹ። ነዚ ኩሉ ግዜ ንደቀይ ኣብ ምሕብሓብን ኣብ ምሕጋዝን ኣሕሊፈዮ እየ። ምክንያቱ ደቀይ ክሳቀዩ ይደልን ብምባል ግልፂ ገይራ ገሊፃ እያ። ናይ መርየም ሓደ ወዳ ኢባን ኣብዚ ሕጂ ወዲ 23 ዓመት ክኸውን እንከሎ ካብ 13 ዕድመ ትሒዙ ንወላዲ ኣቦኡ ርይዎ ይፈልጥን። ኢባን ንኣዲኡ ንምሕጋዝ ምሁር ኣቋሪፁ እዩ። ንሱ እውን ኣብ ክዳን ምሕፃብ ይኹን ናይ ገዛ ስራሕቲ ብምሕጋዝ ንኸይትጭነቕ ከም ዝገብራ ገሊፁ እዩ። ኣስዒቡ እውን ኣነ ምስ ኣሕዋተይ ነዚ ንምቕያር ብጥንኩር ክንሰርሕ ኢና ክብል ተዛሪቡ እዩ። ነቶም ንኣሽቱ ደቃ ብቆርቆሮ ብተሰርሐ ገዛ ህይወቶም ክገብሩ ገይራቶም እያ። ኣብቲ ናይ ሳሎን ገዛ እውን ደቃ እንትምረቑ ዘርኢ ፎቶታት ብኩርዓት ተሰቒሎም ይርከቡ እዮም። ካብቶም ፈለምቲ ደቃ እቲ ሓንቲ ነርስ ክትኮን እንኮላ እቲ ካልእ ወዳ ሃናፂ ብምዃን ኣብ ናይ ስራሕ ዓለም ተዋፊሮም እዮም ዝርከቡ። መርየም ንሳ ገና ጓል 12 ዕድመ እንኮላ ዝበፅሓ ዘይፍቁድ መርዓ ብተመሳሳሊ ኩነታት ኣብ ጓላ እውን ከም ዘጓነፋ ብምግላጽ ሓደ ብሰፈሮም ዝነበረ ውልቀ ሰብ ብዙሕ ገዝሚ ሒዙ ብምምፃእ ነታ ጓል 15 ዕድመ ጓላ ንኽትህቦ ብሽማግለ ከም ዝሓተታ ገሊፃ እያ። እዚ ሰብ መርየም ንደቃ ክተዕቢ ብዘጋጠማ ናይ ኢኮኖሚ ፀገም እሽኽ ትብለኒ ኢሉ ብዝሕ ዝበለ ገንዘብ ሒዙ እኳ እንተመፀ ንሳ ግና እዚ ገንዘብ ዘድልየና እኳ እንተኾነ ካብ ኣብ 27 ዕድመ ዝበልፅን ኣቦኣ ክኸውን ዝኽእል ሰብ ኣይህብን ክትብል ጓለይ ክትሳቀይ ደለን ብምባል ነቲ ናይ ሓዳር ሕትኡ ውድቂ ገይራቶ እያ። መርየም ዋላ እኳ ኣብ ድኽነት እትርከብ ሰብ እንተኾነት ንደቃ ንኽትዕንግልን ካልኦት ነገራት ንኽተማልአሎም ክትብል ኣብ ስራሕ እያ ትውዕል። ኣብ ሓደ ሰዓት ብዛዕባ ናይ ወሊድ ክትሕተት እንኮላ ቆልዑት ካብ ምውላድ ዝበለፀ ኣዝዩ ዘሐጉስ ነገር የለን። ደቀይ ንዓብ ሰብኣይ ፈፂመ ይምርዑን። ኣጓላት ደቀይ እውን ልክዕ ከም ወዲ ተባዕታይ እቲ ዘድሊ ምህሮ ረኺበን ናብ ዓብ ደረጃ ክበፅሓ ናይ ግድን እዩ። ዕድመ ዘይባፅሐት መርዓ ንጓልካ ምሻጥ ማለት እዩ። ኣሰብኡተን ናይተን ቆልዑት ድሌት የማሉን። ቀፂሉ እውን ብዙሕ መከራ ንከሕልፋ ይገብርዎን እዮም። ስለዚ እውን ናይ ወለዲ ፍቕሪ ምስኣን ተመሊሰን ክረኽብዎ ዘይክእላ ነገር እዩ። ነዚ ኩሉ ሰብ ንኽረዳእ ተስፋ ኣለኒ። ኣነ ግና ኩል ግዜ እውን ደቀይ ፀጊቦም ንክሓድሩ ምግባር ቃልሳይ ክሓይል እየ ክትብል ገሊፃ እያ። መርየም በቲ ጥንሲ በዝሕን በቶም ዝወለደቶም ቆልዑ ቁጥሪ ንሃገራ ዘፀዋዕትን ሪከርድታት ሰበረትን ብምዃና ማማይ ጓንዳ ዝብል ስም ንክወሃባ ጌራ እያ። ንስኻትኩም ከ ኣብዚ ዘለኩም ርእቶ እንታይ ይመስል? ላይክን ሸርን ብምባል ናብ ኩሉ ንክባፃሕ ደገፍኩም ኣይፈለይን ክብል እፈቱ።